ቀለሚናጦስ በዓል እስክንድርያ። ንዑ ነዚ ከም ግመ ኮይኑ ካብ ምርኣይ ዝኸወለና ጣቓ ጸልማትን ድንቁርናን ንግልሃዮ። ነቲ ሓቀይና ኣምላኽ ድማ ንምርኣይ ንትጋህ። እዚ ቃላት ቀለሚናጦስ በዓል እስክንድርያ እዩ። ስነ ሓሳብ ኒው ኤጅ ሓድሽ ሓሳብ ኣይኮነን። ሓሳብ 20 ክፍለ ዘመን እውን ኣይኮነን። ስነ ሓሳብ ኒው ኤጅ ግና ካብቶም ቀዳሞት ኣበው ኣቦታት ጀሚሩ ክብዳህ ዝጸንሐ ስነ ሓሳብ እዩ። ስለዚ ድማ እዮም እቶም ንስለ ጥብቅና ወንጌል ዝቖሙ ንሓደ ሓሳብ ብኻልእ ስነ ሓሳብ ዝበድህዎ። ሓደ ካብቶም ኣብቲ እዋን ካብ ቀዳሞት ስነ ሓሳብ ኒው ኤጅ ዝነበሩ እቲ ብፈሊጣውነት ወይ ድማ ኖስቲሲዝም ዝፍለጥ ሓሳብ እዩ። ኣብ ካልኣይን ሳልሳይን ክፍለ ዘመን ድማ ኣዝዩ እንዳሰሰነ ኸደ። ካብቶም ቀዳሞት በዳህቱ መልሲ ወሃቢ ዝነበረ ድማ ቀለሚናጦስ በዓል እስክንድርያ እዩ ነይሩ። እምበኣር ክቡራት ተኸታተልቲ ኣገልግሎትና፣ ኣገልግሎት ውህበት፣ ንሎሚ ምስ ቀለሚናጦስ በዓል እስክንድርያ ዘላሊ መደብ ሒዝናልኩም መጺና ኣሎና። ሰናይ ምክትታል ክኾነልኩም እናተመነና፣ ሓሳብኩምን ርእይቶኹምን ኣብ ርእይቶ መውሃቢ ክትገድፉልና፣ ስለ ትገብሩልና ዘለኹም ምትብባዕ ድማ ክነመስግነኩም ንፈቱ። ቀለሚናጦስ በዓል እስክንድርያ ካብ ቲቱስ ፍላቪዮስ ክለመንት ዝተባህለ ስድራ ቤት ሳረማውያን ዝኾኑ ስድራ ቤት ኣብ ኣቴንስ እዩ ተወሊዱ። ኣብ ንእስነቱ ሓቂ ንምፍላጥ ካብ ዝነበሮ ብዙሕ ሃንቀውታ ንብዙሓት መምሃራን ግሪክ ክስዕብን ናብ ምህሮታቶም ከድህብን ከኣለ። ጸኒሑ ድማ ናብ ደቡባዊ ወገን ጥልያን፣ ሶርያ፣ ፍልስጤምን ኣብ መወዳእትኡ ድማ ናብ እስክንድርያ ሓቂ ንምንዳይ ገዓዘ። እስክንድርያ ድማ በቲ እዋን ከባቢ 1 ሚልዮን ዝኸውን ነባሪ ነበራ። ኣብ እስክንድርያ ድማ ኣብ እግሪ መምህሩ ፓንቲያኖስ ብምዃን ምህሮ ክርስትና ብመንጽር ስነ ፍልጠትን ምህሮታት ናይቲ ዘመንን ተማሃረ። ኣብ 190 ዓመተ ምህረት ድማ ቀለሚናጦስ ናይ ገዛእ ርእሱ ቤት ትምህርቲ ከፈተ። ኣብቲ ቤት ትምህርቲ ድማ ኣብ መጀመርትኡ ዝተፈላለየ ኣኼባታትን ናይ መደረ መደባትን ብምክያድ ንልዕሊ ሓደ ዓመት ቀጸለ። ጸኒሑ ግና ኣብ ትሕቲ ሓድሽ ፍልስፍና ዝተሰመየ ምህርኡ ኣብ መንጎ ባህልን ፍልስፍናን ዘተኮረ ናይቲ እዋን ኣዝዩ ዓብዪ ኣገዳሲ ዛዕባታት ክትንክፍ ጀመረ። ብርግጽ ኣብቲ እዋን ፍልስፍና ብፍጹም ሓድሽ ዛዕባ ኣይነበረን። ፍልስፍና ኣብ ክርስትና ግና ንመጀመርያ ግዜ ብቅለሚናጦስ ከም ምህሮ ኮይኑ ተቐልቀለ። በዚ ድማ ጸኒሑ ሰለስተ መጻሕፍቲ ንስነ ሓሳቡን ኣረኣእይኡን ዝገልጹ ጸሓፈ። ኣብታ ብኤግዞርቴሽን ኦፍ ግሪክስ ብእትብል እትፍለጥ መጽሓፉ ድማ ብሓፈሽኡ ንግሪኻዊ ፍልስፍና ብምቕባል፣ ፍልስፍና ንግሪኻውያን ናብ ክርስቶስ ክመርሖም ይኽእል እዩ ኢሉ ይትንትን ነበረ። እዚ ግና ነቲ ሃዋርያ ጳውሎስ ኣብ ካልኣይ ቆሮንጦስ ዝኾነኖ ዓይነት ፍልስፍና ኣይነበረን። እቲ ሃዋርያ ጳውሎስ ዝኾነኖ ፍልስፍና እቲ ሕማቕ ፍልስፍና እዩ ነይሩ። ብመሰረት ኣመለኻኽታ ቅለሚናጦስ ድማ ፈሊጣዊ ወይ ድማ ኖስቲክ ፍልስፍና ግጉይ ዝኾነ ፍልስፍና እዩ። ምኽንያቱ ድማ ክርስቶስ ስጋ ዝነበሮ እዩ ዝመስል ነይሩ ንዝብል ኣመለኻኽታ ብምኽታል፣ ክርስቶስ ብስጋ ምግሃዱ ምግላጹ፣ ይበልዕ ይሰቲ ምንባሩ፣ እንተኾነ ግና ክበልዕ ዝግድዶ ወይ ይግደድ ከም ዘይነበረ ዝገልጽ ምህሮ እዩ ነይሩ። ኣብቲ ዘመን እቲ ኣብ ግብጺ ፈሊጣዊ ወይ ድማ ኖስቲክ ምህሮ ዓብሊሉ ኣብ ዝነበረሉ እዋን፣ ቅለሚናጦስን መምህሩ ፓንቲያኖስን ካልኦትን ገለ ድማ ካብ ልሙድ ኣኻይዳ ዝነበረ ንእምነት ዘይምምርማር ዝብል ኣተሓሳስባ ሓለፍ ኢሎም ወጹ። ኣብታ ሓንቲ ካብ ስርሓቱ ዝኾነት መጽሓፍ ሜሴሎኒስያ ድማ ሕብረ ብዙሓዊ ዝኾነ ኣመላኽታ ኣብ ዝለዓለ ጽፍሕታት ፍልስፍና፣ ስነ ምግባርን ስርዓትን ብምጥቃስ፣ ነቲ ክርስትያናት ፈሊጣዊ ምህሮ ዝኽተሉ ዝነበሩ ናብ ሓቀኛ ፍልጠት ከምጽእ ይኽእል እዩ ዝብል መምርሒ ጸሓፈ። ሰብ መጀመርያ ይምርምርን ይርዳእን፣ ድሕሪኡ ድማ ናብ ፍልጠት ወይ ድማ ግኖስኮ ይመጽእ። ናይ ወዲ ሰብ ተራ ዘይኮነ ድማ ካብ እኪት ምሕራም ወይ ድማ ካብ ኢቭል ዝበሃል ነገር ምርሓቕ ወይ ፈሪሁ ጽቡቕ ምግባር ወይ እውን ገለ ነገር ክረክብ ኢሉ ተስፋ ብምግባር ካልእ ነገር ምግባር ኣይኮነን። ግና ጽቡቕ ዝገብር ካብ ፍቕሪ ዝመንጨወ ነቲ ዝበለጸ ዝበጽሖ ወይ ድማ ክበጽሖ ምርጭኡ ዝኾነ ናይ ፍልጠት ደረጃ ግኖስኮ እዩ ይብል ነበረ። ቅለሚናጦስ ዋላ እኳ ንምህሮ ፈሊጣውነት እንተተቃወመ፣ ካብ ግሪኻዊ ፍልስፍና ምህሮ ግና ፈጺሙ ነጻ ኣይነበረን። ምኽንያቱ ድማ እምነት ከም ዘድሕን ይኣምን እንተነበረ፣ ንእምነት ምስ ክርስትና፣ ንፍልጠት ድማ ምስ ግሪኻዊ ፍልስፍና ብምትሕሓዝ ፈላልዩ መሰረታዊ ጋግ ገበረሉ። ቅለሚናጦስ ዝበዝሐ ዕድሚኡ ኣብቶም ዘይኣመንቲ ጥራይ ኣይኮነን ኣሕሊፍዎ። እኳ ደኣ ነታ ናይቲ እዋን ቤተ ክርስቲያን ንኽሕግዝ ብዙሕ ጽዒቱ እዩ። ከም ንኣብነት ድማ ነቲ ኣብቲ እዋን ዝነበረ ኣብ ታሪኽ ቤተ ክርስቲያን ሓደ ካብ ዝነበረ ሽግራት ክፈትሕ ብዙሕ ፈተነ። ብፍላይ እቲ ጐይታና የሱስ ክርስቶስ ብምስላ እተዛረበሉ ብዛዕባ እቲ ሃብታም መንእሰይ ብምስላ ተዛረቦ። ሃብታማት ክርስትያናት ኣመንቲ ክገብርዎ ዘለዎም ብዙሕ መሃረ። ቅለሚናጦስ ካልእ ካብ ዝተጣበቐሉ ዝነበረ ምህሮታት ምጥቃም ዝተፈላለየ ስእልታትን ምስልታትን ኣብ እዋን ኣምልኾ እዩ ነይሩ። ዋላ እኳ ብዙሓት ቅድሚኡ ዝነበሩ ክርስትያናት ብንጹር ዝኾነ መርገጺ ኣይንበሮም፣ ቅለሚናጦስ ግና ዝኾነ ክርስትያን ካብ ምጥቃም ምስልታት ክቑጠብ፣ ናብ እቲ ኣህዛብ ዝጥቀምሉ መንገድታት ብምዝባል ኣምልኾ ጣዖት ከይተኣታተው ኣጥቢቑ መሃረ። ኣብ መደምደምትኡ ድማ ከም መምለኽቲ ጣዖት ዝገብርዎ ምስልታት ኮነ ሰይፍታት ወይ እውን ስግደታት ወይ እውን መስተይ ወይኒ ቢኬርታት፣ ኢሞራላዊ ጾታዊ ርኽሰታት ከይተኣታተው ኣጥቢቑ መሃረ። ቀለሚናጦስ ካብ ዝዓበየ ዕዮታቱ ንምጥቃስ ዝኣክል፣ ከምቲ በዓል ሰማዕት ጃስቲን ንክርስትና ዝገበርዎ ጥብቅነት፣ ንሓደስቲ ኣመንቲ ዝጸሓፎ ምህሮታት፣ ሰፊሕን ብሱልን ምህሮታት ክርስትና ብጽሑፍ ብምቕራብ ክጥቀስ ይከኣል። ገለ ኣብቲ እዋን ብብዙሓት ጸሓፍቲን መጎትን ዝጥቀስ ዝነበረ እምነት ጥራይ እዩ እኹል ዝብል ምህሮ፣ ቀለሚናጦስ ግና እምነት መጀመርያ ጥራይ እዩ፣ ካብኡ ቀጺሉ ሓለፍ ዝበለ መንፈሳዊ ፍልጠት የድሊ እዩ ብምባል መሃረ። እምበኣርከ እቲ መንፈሳዊ ሰብ ኣካዳማዊ ፍልጠት ጥራይ ዘይኮነ፣ ካብኡ ሕልፍ ብምባል ብመንገዲ ስነ ምግባር፣ ህይወትን ናብ ኣምላኽ ዝዓለመ ምስትንታንን ኣቢሉ መንፈሳዊ ፍልጠት ክረክብ ይግብኦ ይብል ነበረ። ቀለሚናጦስ ኣብ ዘመኑ ንግሪኻዊ ዓለም እንታይነትን ክርስትናን ገሊጹ እዩ። ብብዙሕ ክእለት ድማ ኣብዚ ዕዮ ብዓወት ንፈሊጣውነት ምህሮ ገጠሞ። ካብቲ ኣብ ግሪኻዊ ፍልስፍና፣ ብብሉይ ኪዳን ከምኡ እውን ኣብ ወንጌላት ጎይታና የሱስ ክርስቶስ ዝነበሮ ዓሚቕ ፍልጠት እተላዕለ፣ ነቲ ናይ ሽዑ ግሪኻዊ ኣእምሮ ንሄለናዊ ዝኾነ ንኣይሁድ ብዘእምን መንገዲ እንታይነት ክርስትና ከነጽር ከኣለ። ቀለሚናጦስ ንክርስትና ከም ባህሊ ዘስረጸ ሓደን ቀንድን መምህር ናይ ኦሬጎን፣ ስለ መለኮታዊ መምህር ዓቢ ጽልዋ ንዝቐጽል ወለዶ ዘሕለፈ ሰብ እዩ። ቀለሚናጦስ ዝኽተሎ ዝነበረ ምስጢራዊ ስነ መለኮት ድማ ነቶም ድሒሮም ብሲዮዶ ዲዮነሲስ ዝፍለጡ ኣብ ማእከላይ ዘመን ዝተንስኡ ሃይማኖተኛታት ጸሊዎም እዩ። ከምኡ ድማ ብ1700 ጆን ወስሊ ነቲ ናይ ሓቂ ፍልጠት ወይ ከኣ ግኖስኮ ዝብል ምህሮ ቀለሚናጦስ ብምጥቃም ንፍጹምነት ክርስትና ወይ ድማ ክርስቲያን ፐርፌክሽን ዝብል ምህርኡ ክገልጽ ተጠቂሙሉ ኣሎ። ይኹን እምበር ኣገልግሎት ቀለሚናጦስ ኣብ ውሽጥን ኣብ ወጻእን ናይ እስክንድርያ ማሕበር ኣብ ሓጺር እዋን ማለት ብ202 ዓመተ ምህረት እዩ ተቖጺዩ። እቲ ምኽንያት ድማ ኣብቲ እዋን ብዝተላዕለ ከቢድ መከራ ክርስትያናት ኣብ እዋን ሃፀይ ሰጰጢሞስ ሰቨሮስ እዩ ነይሩ። ቀለሚናጦስ ድማ ንእስክንድርያ ሓዲጉ ሃደመ። ኣብ ቀጶዶቅያ ድማ ክነብር ብምጅማር ገና ብንኡስ ዕድሚኡ ብ215 ዓመተ ምህረት ብሞት ካብዛ ዓለም ተፈለየ።